إذا السلامتنا تقبلوا فنوا إيريتيفي بمكتال تركب زخوركم تعذبتنا خمي وعلكم نلو معربيش الشلكاتي تفرق مع التنفرقان استدالو هجراون زيناتات حيزولكم قريبة زلخو في المنظومية نمكتال بخبرتنا عدمكو بقندر استزينا في اللام منستر زينا عمتاو قمقام السرح بمكيا داب وطن سرح بالتشان عسران شدشان زتيو بايتو زوبا سمينا وقيح بحري مبل إسران حدن سرعة خيبقو أبات عقانعوم أب مدبر طعنا وكي عسرتو حمشتو ساخ فلتات من هنا السرح تجميرو روسيان يوكرينن حدش مسرح من اللوات مرخات كم زكايدا تقاليحوم حلوى صورة إيران أوش مت فارسا بزمتان دا دخمت وافراز قالت سنكل التمرخب كم زحزف ليتوم غانان زامبيان تاريخاو تواهيل استقال تسمن عنا تصاب فيزا فرارنا زرزر زينا منستر زينات ماليا بزكايدو عمتاو اخيبات تغوار مدبات سراح بكلتشان إسران حموشن مسناي زقات اما بدهوتاتن سترائي دخمتاتن بمقمقام عب زرزر مدبات كلتشان إسران شدشان زيتيوم غازيتين ساميل هابتم كيال زدالو تتصابالو ميكال حدكو خوربوي منستر زينا عمتاوي قمقام نتفتات سراح كلتشان إسران حموشن بمكياد عوطن سراح كلتشان إسران شدشان زيتي اخيبات تابا دراش هاقر ميديا كايدو منستر زينا أتو يمان قبر مسكال اب كلتشان إسران حموشن زيت سلاسل مربات زنبرو بدوهتاتن دخاماتن كمون وطن سراح كلتشان إسران شدشان زيت قالل باهازا زيت سني زرزراوي تصاب اغريبو ابتي مغتصلتان مزازمن نايتي ابز حلف ورح طري بدرجه كفلتاتن ጨናፍረን ማለት ክፍል ቴሌቪዥን ክፍል ሬዲዮ ክፍል ምህንድስና ክፍል ጋዜጣ ክፍል አገልግሎት ወጻይ ጨንፈር አገልግሎት ዜና ጨንፈር ቴክኖሎጂ ሓበሬታን ጨንፈር ምምሕዳርን ፋይናንስን ዝተኻይደ ግምገማት ዝኾነ አኺባ ሚኒስተር የማነ ተስዓም ኢታውት ናይ ዝነበረ ውጥን ከም እተተግበረ በመግላጽ ሸፈነ ዘቤታው ጉዳያት ኩነታት ዞባናን ዓለምን ንጥፈታት ማሕበራዊ መራኸቢታት ሸፈነ ሃገራውያንን ሃይማኖታውን በዓላት ፌስቲቫላት ውሽጣ ሃገርን ወጻን መደባት ህዝባው መኸተም ምቕያር መሳርሒታት ቋምን ተንቀሳቓስን ስቱዲዮታት ካብ ኤስዲ ማለት ካብ ማእከላይ ንጻረ ናብ ኤችዲ ማለት ልዑል ንጻረ ወቕታዊ ክልሳ መቆጻጸሪ ኣፍራይነት ኣባላትን መደባትን ከምኡውን ብዲጂታል ሰነዳት ካብቲ ዝተሰላሰለ መደባት ምዃና ነጺሮም ዝተወጠኑ ስልጠናታት ብምልኣት ዘይምትግባሮም ፍኖ ሙሉእ ብምሉእ ናብ ኤችዲ ዘይምስግጋሩ ወቕታውን ገምጋማውን ዜናዊ ሸፈነ ዘይምክያዱ ዋሕዲ ዓቕሚ ሰብ ኣብተን ብሃገራዊ ቋንቋታትና ዝፍነዋ መደባት ምህላው ከምኡውን ጂኦግራፊያዊ ድርትነት ዝርግሐ መስመራት ሬድዮ ኤፍኤም ካብቶም ቀንዲ ብድሆታትን ድኻማትን ምዃኖም ኣብሪሁ ንውጥን ስራሕ 2026 ብዝምልከት ሚኒስትር የማነ ቀዳማይ ክፋል ናይቲ ካብ 2026 ክሳብ 2030 ዝዝርጋዕ ስትራቴጂያዊ ውጥን 5 ዓመት ምዃኑ ብምግላጽ ትሕዝቶ ብዓይነትን ብዝሕን ምብርካት ብዓመታዊ ውጥን ዝምራሕ ወፍርታት ምክያድ ምሕያል ፈነወታት ኣብ ማሕበራዊ መራኸቢታት ምክያድ ወቕታዊ ዳግመ ክለሳ መደባት ምጅማር ቀዳማይ ገጽ ምስፋሕ ፈነወ ኤፍኤም ኣብ ከተማታት መንደፈራ ደቀ ምሓረ ዓዲ ቀይሕን ሰንዓፈን ከምኡውን ታሪኽ ኤርትራ ንምዝምባዕ ዝካየድ ዘሎ ጽዑቕ ዘመተታት ግቡእ መልሲ ዝህብ ስሩዕ ሰነዳዊ መደባት ብዛዕባ ግፍዕታት ጸላእቲ ኣብ ልዕሊ ህዝቢ ኤርትራ ኣብ ኩለን ማዕከናት ዜና ምድላውን ምዝርጋሕን ከም ዘጠቓልል ኣብርሁ ተሳተፍቲ ንማእከላይ ቤት ጽሕፈትን ዞባታትን ንምርኻብ ዝተዋደደ መርበብ ክሕይል ከምኡውን ንዕማማት ዜና ዘገድሱ ወሰንቲ መሳለጥያታት ከከም ቀዳምነታቶም ክቐርቡ ዝብል ንትግባር ናይቲ ውጥን ዝሕግዝ ርእቶታት ኣቕሪቦም بايتو زوبا سميناوي قيح بحري قدامنتنا لمعات حبرتسبنا بزبل تيما مبل عسران حدن سرعة خيبو بسلسنا 4 لكاتي تابات عقانيعو أبو أمبر بايتو أتو إبراهيم علي الشيخ أبز اسمعو قال نوح تصادفوكم من حيلتات مكل غالن أب قسقاس مدبات لمعات مسيرتاو لوت يمتصهم زلو بمقلات بايتو أمونغو هزبن منقستن كم دلدلنا قلقلت تقوار مدبات لمعات كم زكاتاتل زقاتو مبدهوتاتن زرعايو حصراتاتن مقلال دمام نس هزب ركواتنا تخيده بعتب كم سرح اللو بريهم بايتو أب كلتشان إسران حموشن نايستتقوير المعتاو مدوات سبصاوات دحر مقراب كل مداو من نبابرو هزبن من محياش ما يقعتات من مفواس
ትካላት ማሕበራዊ ኣገልግሎት ንምስፋሕን ንምጽጋንን ኣብዚ ሰላስል ስራሓት ብዕምቆት ዘትዮም ኣስዒቡ ድማ ሕጽረት ቀረብ ማይ ንምቅላል ብዕቱብ ክስራሕ ኣብ ትካላት ማሕበራዊ ኣገልግሎት ዝረአ ናይ ትሕተ ቅርጽን መሳለጥያን ሕጽረታት ፍታሕ ክናደየሉ ሽግራት ተተካጻዓትን መጓዓዝያን ዘላቒ ፍታሕ ክናደየሉ ከምኡውን ዘይሕጋዊ ምህናጽ መንበሪ ኣባይቲ መግትእ ክግበረሉ ዝብል ርእቶታት ኣቕሪቦም ኣማሕዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና ተሳታፍነት ህዝቢ ኣብ ትግባር መደባት ልምዓት ብሓፈሻ ምዕቃብ ማይን ሓመድን ምጽጋን ጽርግያታት ምውዳድ ፕሮጀክታት ቀረብ ማይ ከምኡውን ምስራሕን ምጽጋንን ትካላት ጥዕናን ትምህርትን ብፍላይ ኣገዳሲ ስለ ዝኾነ ባይቶ ቀዳምነት ሂቦ ሰርሓሉ ዘኻኺራ ባይቶ ዞባ ሰሜናዊ ቀይሕ ባሕሪ ኣብ መወዳእታ ተሳታፍነት ደቂ ኣንስትዮ ኣብ መኣዲ ትምህርትን ንቕሓት ሕብረተሰብ ኣብ ጎዳእቲ ልምድታትን ክብርኽ ትካላት ማሕበራዊ ኣገልግሎትን ምጽጋን ኣበርክቶ ህዝቢ ንምዕባይ ክስራሕ ንጥፈታት ምዕቃብ ሓመድን ማይን ክሕየል ሓሓሊፉ ዝረአ ዘይሕጋዊ ወራር መሬት መግትእ ክግበረሉ ዝብል ውሳነታትን ለቦታትን ሓሊፎም ኣብ ንዞባ ስረጃ ነበርቲ ምሕዳራት ከባቢ ወኪ ኳንደባን ዓዲጅንን ኣብ መደበር ጥዕና ወኪ ዝጸንሐ ሕጽረት ክፍልታት ንምፍታሕ ገንዘቦምን ጉልበቶም ኣወሃሂዶም 15 ተወሳኺ ክፍልታት ክሃንጹ ጀሚሮም ኣማሕዳር ምሕዳር ከባቢ ወኪ ኣቶ ጊላ ሚካኤል ተኽለማርያም ንኤሪና ብዝሃቦ ሓበሬታ እቲ ስራሕ ብተበግሶ ነበርተን ዓድታት ከም ጀመረ ብምጥቃስ ኣብ መስርሕ ህንጸት ሓገዝን ምትብባዕን መንግስትን ክኢላታትን ከይፍለዮም ተማሕጺኑ ነቲ ስራሕ ዝከታተል ዘሎ ጂኦሜትራ ዝርኢ ተኽለኣብ ድማ እቲ ክፍልታት ንኣገልግሎታት መወልዳንን ላቦራቶርን ከምኡውን መንበሪ ኣባላት ከም ዘገልግል ብምጥቃስ ምክትታል ፕሮጀክታት ዓዳሃሎን ዋታዊ ሓገዝ ከም ዝገብረሎም ገሊጾም ሓላፊ ኣገልግሎት ጥዕና ንዞባ ስረጃ ኣቶ ተስፋ ህይወት አብርሃም ብወገኑ እታ መደበር ብድሩት ዓቕሚ እኳ እንተኾነ ዝምስገን ኣገልግሎት ትህብ ከም ዘላ ጠቒሶም ምስ ምዝዛም ናይ ተሓደስቲ ክፍልታት ዓቕሚ ሰብን ናውቲ ሕክምናን ክማልኣ ኣላ ምዃኑ እውን ኣብሪሁ መደበር ጥዕና ወኪ ንዓድታት ወኪ ኳንደባን ዓዲጅንን ኣገልግሎት ትህብ ኣብ ኣፋምቦን ዞባ ማእከል ደንካልያ ጎዳእቲ ልምድታት ብሓፈሻ ክሽፉ ደቂ ኣንስትዮ ድማ ብፍላይ ንምውጋድ ዝዓለመ ዘተ ተኻይዱ ኣብቲ ብ4 ለካቲት ዝተኻየደ ዘተ ሓላፊ ኣሃዶ ቁጠባዊ ልምዓት ናይቲ ንኡስ ዞባ ኣቶ ኣሕመድ ኣድም ሳዕቤናት ምኽንሻብ ጓል ኣንስተይቲ ከቢድ ከም ዝኾነ ብምግላጽ ንቕሓት ሕብረተሰብ ኣበሪኽካ ንምክትኡ ዝካየድ ንጥፈታት ብውሁድ ጻዕሪ ክድፋኣሉ ዘኻኺሩ ሓላፊ ጨንፈር ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ ኣቶ ዮሴፍ ፍሳሐ ብግዲኡ ሃስያታት ምኽንሻብ ደቂ ኣንስትዮ ኣብ ባይታ ይረአ ከም ዘሎ ብምጥቃስ እኹል ተመክሮ ተቐሲሙ ስለ ዘሎ ምሉእ ብምሉእ ወጊድ ንኽበሃል ንቑሕ ተራ ሕብረተሰብ ክዓዝዝ ፀዊዑ ሓላፊት ሃማደ ዞባ ደቡባዊ ቀይሕ ባሕሪ ወይዘሮ ሰዓድያ ኢብራሂም ብወገና ምውጋድ ክሽቦን መርዓ ትሕቲ ዕድመን ንምግታእ ተራ ናይ ኩሉ ዜጋ ክዓቢ ተሓሳሲባ ኣቦ ወንበር ባይቶ ዞባ ደቡባዊ ቀይሕ ባሕሪ ኣቶ ዓሊ ኑር ዓሊውን ተራኮም መሰረታዊ ከም ዝኾነ ገንዚቦም ኣብ መወዳእታ ብምኽንያት ትጋጣሚ ኣብ ዝተወደበ ውድድር ሓፈሻዊ ፍልጠት ንዝተዓወቱ ሽልማት ተዓዲሎም ቤት ጽሕፈት ኣማመተ ኣብ ንኡስ ዞባ ሓልሓል ብውዳበታቱ ንምሕያል ብክልተ ለካቲት ኣብ 9 ምሕዳራት ከባቢ ምርጫታት ሽማግለታት ኣዕሩኽ መንእስያት ኣካይዱ ሓላፍቲ ቤት ጽሕፈት መንእሰይ ዓብዱራሕማን ሓመድ እቲ ዕላማ መንእስያት ተጠርኒፎምን ተወዲቦምን ተጠቀምቲ ናይቲ ማሕበር ዝፈጥሮ ዕድላት ንምግባሮም ከም ዝኾነ ገሊጾም ፖለቲካዊ ንቕሓት መንእስያት ምብራኽ ማሕበራውን ቁጠባውን ዓቕሚ መንእስያት ምዕባይ ከምኡውን ኣፍራይነት መንእስያት ክምባል ካብቶም ማሕበር ብዝለዓለ ዝሰርሓሎም መደባት ምዃኖም ድማ ኣብርሂቦም ተሳተፍቲ ብግዳኦም ዛጊት ናይ ስልጠና ዕድላት ዘይረኽባ ዓድታትን ምምሕዳራት ከባብን ተረባሕቲ ክኾና ከምኡውን ኣብ ህልው ኩነታት ዘተኮረ ኣስተምህሮታት ክድፋኣሉ ዝብል ርእቶታት ኣቕሪቦም ኣብ መወዳእታ ኣማሕዳር ንኡስ ዞባ ሓልሓል ኣቶ ግርማጽዮን ኣብርሃን ጸሓፊ ህግደፍ ናይቲ ንኡስ ዞባ ኣቶ ሱሌማን ዑመርን ፖለቲካዊ ቁጠባውን ማሕበራውን ዓቕምታት መንእስያት ንምብራኽ ዝካየድ ንጥፈታት ኣፍራይነቶም ክዓዝዝ ዝሕግዝን ባይታ ዝፈጥርን ከም ዝኾነ ብምጥቃስ መንእስያት ኣብ ትሕቲ ጽላል ማሕበር ክውደቡ ኣዘኻኺሮም ዝስዕብ ዜናታት ሃገራት ወፃኢ ኩራት ተዓዘብትና ንምክታልኩም ደጊምና ብኸብሪ ንዕደም ዜና ወፃኢ ሩስያን ዩክሬንን ሓድሽ መስርሕ ምልውዋጥ ምርኻት ከም ዘካየዳ ሚኒስትር ምክልኻል ሩስያ ፍሊጡ ብመሰረት ሓበሬታ ካብ ነፍሲ ወከፍ ወገን 157 ምሩኻት ነናብ ሃገሮም ከም ተመልሱ ተሓቢሩ እዚ ምልውዋጥ ምሩኻት ውፅኢት ናይቲ ኣብ መንጎ ወከልቲ ሩስያ ዩክሬንን ኣሜሪካን ኣብ ከተማ ኣቡዳቢ ሕቡራት ኢማራት ዓረብ ዝተኻየደ ካልኣይ ዙርያ ስሉሳዊ ዝርርብ እዩ ሩስያን ዩክሬንን ምልውዋጥ ምሩኻት ከካይዳ ውሽጢ 5 ወርሒ እዚ ንፈለማ እዋን እዩ
ፍሉይ ልኡኽ ፕሬዚደንት ዶናልድ ትራምፕ ኣብ ማእከላይ ምብራቕ ስቲቭ ዊትኮፍ ትማል 5 ለካቲት ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ እቲ ርክብ ዝርዝራውን ውፅኢታውን ከም ዝነበረን 314 ምሩኻት ንምልውዋጥ ኣብ ስምምዕ ከም ተበፅሐን ይሓቢሩ ነይሩ። እቲ ዝርርብ ኣብ ዝመጽእ ሰሙን ክቕጽል ምዃኑን ተወሳኺ ገስጋስ ክምዝገብ ትጽቢት ከም ዝግበርን ስቲቭ ዊትኮፍ ብተወሳኺ ኣሚቱ ኣሎ። ሩስያን ዩክሬንን ኣብ ወርሒ ሰነ 2025 ኣብ ከተማ ኢስታንቡል ቱርኪ ኣብ ዘካየዶ ቀጥታዊ ዝርብ ብኸቢድ ዝቆሰሉ ከምኡውን ትሕቲ 25 ዓመት ዘዕድሚኦም ኩሎም ምሩኻት ክለዋወጣ ከም ተሰማምዓ ዝዝከር እዩ። እዚ ከምዚ ኢሉ እንከሎ ኣብቲ ስሉሳዊ ርክብ ወከልቲ ኣሜሪካን ሩስያን ካብ 2021 ተቋሪፁ ዝጸንሐ ናይ ላዕለዋይ ደረጃ ወታደራዊ ዝርብ ዳግማይ ንምጅማር ተሰማሚዖም። ሓለዋ ሰውራ ኢራን ኣብ ወሽመጥ ፋርስ ኣብ ዝምታ ነዳዲ ከም ተዋፍራ ዝገለጸን ክልተ መራኽብ ከም ዝሓዘ ፍሊጦም። ኣብተን መራኽብ ዝጸንሐ ልዕሊ 1 ሚልዮን ሊትሮ ነዳዲ ኣብ ትሕቲ ቁፅፅር ከም ዝወዓለን 15 ሰራሕተኛታት ኣብ ትሕቲ ቀይዲ ከም ዝኣተውን ሰበስልጣን ኢራን ገሊጾም። ሰራዊት ኢራን ከም ኣካል ናይቲ ጸጥታ ወሽመጥ ፋርስ ንምውሓስ ዘካይዶ ዘሎ ምንቅስቓሳት ኣብ ወርሒ ታሕሳስ 2025 ልዕሊ 4 ሚልዮን ሊትሮ ዘይሕጋዊ ነዳዲ ዝጸዓነት መርከብ ከም ዝሓዘ ምሕባሩ ይዝከር። ኢራን ኣብ ዝሓለፈ ዓመታት ኣብ ማያት ወሽመጥ ዖማን ፋርስን ህርሙዝን ኣብ ዝምታ ነዳዲ ከም ተዋፍራ ዝጠቐሰን ሓያሎ መራኸብ ከም ዝሓዘት ጸብጸባት ይረድኡ። ኢራን ኣብቲ ማያዊ ኣካላት ዝካየድ ዘይሕጋዊ ምንቅስቓሳት ንምግታእ ሰፊሕ ወተሃደራውን ጸጥታውን ስርሒታት ከተካይድ ጸኒሓላ። መንግስቲ ሩስያ ዲፕሎማሰኛ ጀርመን ናይ ምብራር ስጉምቲ ከም ዝወሰደ ትማሊ 5 ለካቲት ኣፍሊጦም። ሚኒስትሪ ጉዳያት ወፃኢ ሩስያ ኣብ ዝሃቦ ጋዜጣዊ መግለጺ እቲ ስጉምቲ መልሰ ግብሪ ናይቲ መንግስቲ ጀርመን ኣብ ዝሓለፈ ወርሒ ጥሪ ዲፕሎማሰኛ ሃገሩ ንምብራር ዝወሰዶ ውሳነ እዩ። ሩስያ ንዝኾነ ብልዕሊ ዝውሰድ ስጉምቲ ተመጣጣኒ መልሲ ግብሪ ከም ትህበሉ እቲ ሚኒስትሪ ብተወሳኺ ጠንቂቑ ኣሎ። መንግስቲ ሩስያ ከም መልሰ ግብሪ ናይቲ መንግስቲ ጀርመን ዝወሰዶ ዲፕሎማሰኛታቱ ናይ ምብራር ስጉምትታት ኣብ ወርሒ ሚያዝያ 2022 4 ዲፕሎማሰኛታት ጀርመን ኣብ ተመሳሳሊ ወርሒ ናይ 2023 ድማ 20 ዲፕሎማሰኛታት ናይ ምብራር ስጉምቲ ከም ዝወሰደ ጸብጸባት ይሕብሩ። ሃገራት ምዕራብ ዝወስደኦ ዘሎ ንዲፕሎማሰኛታት ሩስያ ናይ ምብራር ስጉምትን ሩስያ ትህቦ ዘላ ተመጣጣኒ መልሰ ግብርን ነቲ ብኩናት ዩክሬንን ካልእ ጂኦፖለቲካዊ ጉዳያትን ሻሕኪሩ ዝርከብ ዝምድና ሃገራት ምዕራብን ሩስያን ብዘተ ንምፍታሕ ክውሰድ ንዝግብኦ ስጉምትታት በኣሉታት ጸሉ ምዃኑ እዮም ተንተንቲ ህልው ኩነታት ዝሕብሩ ዘለዉ። ጋናን ዛምቢያን ዜጋታት ክልቲአን ሃገራት ካብን ናብን ኣብ ዝገብርዎ ምንቅስቓሳት ካብ ቪዛ ናጻ ዝገብር ታሪኻዊ ተባሂሉ ዝተገልጸ ስምምዕ ተፈራሪመን። እዚ ስምምዕ ዝተበጽሐ ፕሬዚደንት ጋና ጆን ድራማኒ ማሃማ ኣብ ዛምቢያ ናይ 3 መዓልትታት ወግዓዊ ምብጻሕ ዝፈጸመሉ እዩ። እቲ ስምምዕ ኣብ መንጎ ክልቲአን ሃገራት ንዓበየ ዝኸይድ ዘሎ ምትእምማንን ምክብባርን ዘንጸባርቕ ኮይኑ ቱሪዝማዊ ንግዳውን ቁጠባውን ምትእስሳር ንምሕያል ዝዓለመ ከም ዝኾነ ሰበስልጣን ክልቲአን ሃገራት ሓቢሮም። ጋና ኣቐዲማውን ምስ ሞሮኮ፣ ኣልጀርያን ደቡብ ኣፍሪካን ተመሳሳሊ ስምምዕ ከም ተፈራረመ ጸብጸባት ይሕብሩ። ዘንዚሉ እንከሎ ኣብ ጽላታት ዕደና ሕርሻን ዘላቒ ምሕደራ ጸጋታትን ተወሳኺ ናይ ምትሕብባር ስምምዕ ከቲመን ኣለዋ። ሓለዋ ሰውራ ኢራን ዝተረቐቐ ሚሳይላት ዝኽዘነሉን ዝውንጨፈሉን ሓድሽ ተሕተባይታዊ መደበር ከም ዝሃነጽፍ ኣፍሊጦም። ሓለቓ ስታፍ ሰራዊት ኢራን ዓብዱራሕማን ሙሳቪን ኣብ ኣዛዝ ክፍለ ኣየር ሓለዋ ሰውራ ኢራን ሰይድ ማጂድ ሙሳቪን ኣብቲ ተሕተባይታዊ መደበር ሚሳይል ምብጻሕ ከም ዝፈጸሙ ማዕከናት ዜና ኢራን ኣቃሊሐን። ሓለቓ ስታፍ ሰራዊት ኢራን ኣብ ዝሃቦ መግለጺ ሃገሩ ኣብ ወርሒ ሰነ 2025 ምስ እስራኤል ድሕሪ ዘካየደቶን 12 መዓልታት ዝቐጸለ ኩናት ንወተሃደራዊ ሰረተ እምነታ ካብ ምክልኻል ናብ መጥቃዕቲ ብወግዒ ከም ዘሰጋገረቶ ኣፍሊጡ። ኢራን ሓድሽ ተሕተባይታዊ መደበር ሚሳይል ከም ዝደኮነት ትሕብር ዘላ ምስ ኣሜሪካ ጸንሓ ኩሉ መዳያዊ ምትፍናንን ዓሪጉ ኣብ ዘለወሉ እዋን እዩ። በዚ ድማ እቲ መደበር ኣብ ልዕሊ ኢራን ተደጋጋሚ ጸቕጢ ዝገብራ ዘለዎ ኣሜሪካን እስራኤልን መልእኽቲ ዘመሓላልፍ ከም ዝኾነ ይዝግለጽ ዘሎ። ሓለዋ ሰውራ ኢራን ኣብ ዝሓለፈ 3 መጻወቦ ህርሙዝ ንክልተ መዓልታት ዝቐጸለ ልምምድ ሓይሊ ባሕሪ ከም ዘካየደ ዝዝከር እዩ። ኢራን ካብ ኣሜሪካ ንዝመጻ መጥቃዕቲ ተሪር መልሰ ግብሪ ከም ትህበሉ እያ ተጠንቀቕ። ኣባል ሃገራት ኤውሮጳዊ ሕብረት ኣብ ቴክኒካዊ ዝርዝር ናይቲ ንዩክሬን ወለድ ዘይብሉ 9 ቢልዮን ዩሮ ልቓሕ ንምሃብ ዝወፀ መደብ ኣብ ስምምዕ በፂሐን። እዚ ስምምዕ ዝተበጽሐ ወከልቲ ኣባል ሃገራት ኤውሮጳዊ ሕብረት ብ4 ለካቲት ኣብ ብራስለስ ቤልጅየም ኣብ ዘካየድዎ ዕጹው ኣኼባ እዩ። ኮሚሽን ኤውሮጳዊ ሕብረት ኣብ ዘውፅኦ መግለጺ 60 ቢልዮን ዩሮ ካብቲ ልቓሕ ጠለባት ምክልኻል ዩክሬን ንምምላእ ዝተረፈ 30 ቢልዮን ዩሮ ድማ ንሓፈሻዊ ባጀት መንግስቲ ሃገር ንምድጋፍ ከም ዝውዕል ኣፍሊጡ።
زحدش وتهدراون قطباون لقاح أب وشت خلت عمتات كم زتكبرتي كوميشن بتوسخ في حبيروم اتسممع ببايتو أوروبا أو حبرت دحر مصدقو كاب مجمريا ورح ميازي هالتشان إسران شدشان تقبارها خون تسويتي قبار يوكرين كابتي دس كيلو زولول ولاو جنزب روسيا كل 100 بليون دولار كل أخلاو كاخت حتى تنتصنحت أبال هاجرات أوروبا أو حبرت أبتقول داي كرداد أخن زي كألاز فلات يوم أوروبا أو حبرت كوينات يوكرين بذاتنا معرفة بكندت سعر نتوينات زقوهر وتهدرون بروباغندا وندقف يقبر كم زولي زحبار مراحتي قبط ان تركن بربعة لكاتي تاب كتما كايرو تراخيبو مع معوال كلتا أو زمدنا تازيتو زربا كايدو بريزيدنت عبد الفتاح السيسي بريزيدنت طيب اردوغان ناب تركب هاجراتو ما بصلات مكلخال نقدي وفري ساعات توريزم كتحاجاجز زخلن سمعت كتيمام كلتيوم مراحتي عمتها واسطة 9 بليون دولار نزولو نقداو من لوات هاجراتهم كساب كلتشان إسران شمونتن نابل على 15 بليون دولار كبن من بالو 5 رحون قليصام زنزيلون كله بريزيدنت السيسي بريزيدنت اردوغانن اب زوباونا هغراون غديات بوند دما غديات وشمت قازاهم تمايط تحبيرهم اسرائيل زحلف عمت مس منقصاص حماس بصحته سممع من قراص توسخه تخبر دما اب تركب صويعهم زينان مززام ارسطات رجملكم منيستر زينا عمتاو قمقام سراح بمكياد اب وطن سراح كلتشان إسران شدشان ذاتيوم بايتو زوبا سمينا وقيح بحري مبل إسران حدن سرعة قيبقو عباس عقانيهم اب مدبرت عنا وكي 15 وساخ فلتات من هنا السراح تجميرو روسيان يوكرين نحدش مسرح من لوات مروخات كم زكايدا تغاليحهم حلوة سورة إيران أبي وشمت فارس أب زمتان دا دخن توافر أزغالت أنكل التمراخت كم زحزة فليتو غانان زامبيان تاريخاو تبايلو استقل تسمم معنى فيزا تفرارينا حفشاو زينات التزازيم اللهم استروف مدواتنا نحرقكم بوغني برحمة